ሉናቲ سلام سلام كميت خنو تخاتلتي لوناتيب وغني املح مسجن كل سلام يو قتيله انقعنا مبل 30 عامت ناتنت ارترا ابصحنا يوهانا نملا حزب ارترا اندابلكو نايلومي ار استي بزعبا رينج لايت ال اي دي كوينو كمي غيرنا خم ان غاطاطمون كمي غيرنا خم ان تقمولنينا هنري اوكي እዛ ኣነ ኣዚዘያ ዘለኹ ካብ ኣማዞንያ ንእሲላ ኣብ ገዛ ብሞባይል ወይ ውን ብንሽተ ካሜራ ክጥቀመላ ንፋሚሊ ለ ኣዚዘያ ማለት እዩ። ስማ ከዓ ጌኮቶ ትበሃል። ከምዛ ትሪእዋ ዘለኹም ከዓ ኩላ ኣውፅኣ ኣለኹ ማለት እዩ ካብ ታባኮ። እዚኣ ንእሽቶ ስለ ዝኾነት ኣብ ከረጢት ትመስል ንእሽቶ እያ መፅያ። እተን ዓበይቲ ግን ቦርሳለውን ናተን ቦርሳለውን ማለት እዩ። ስለዚ እዚ ያ ማለት እዩ ተቀዳማይት ፓርት ብዘይታ ሪንግ ላይት ካሜራና ወይ ሞባይልና አሲርና ናብድላይና እንዳዛዋወርና ከመገርና ንጥቀመላ እዚ ያ ማለት እዩ። ከነዝሮን ኸሊና 360 ዲግሪ ከምድሌትና ናብድሌትና ከነዝሮ ንኸሊና ማለት እዩ። ላይት እንዳተዋጣጥርና ንስእለሉ ንኽእል። ከምዚ ኣጋጣሚ ሕጂ ዝኾነ ንእሽቶ ነገር ኣብ ገዛ ክህልወና ከሎ ማለት እዩ። ካልእ እዚ ብምሉእ ንሪኦ ዘለና ናታ ንብረት እዩ። እዚኣ ሕጂ ነታ ሪንግ ላይትን ነታ ጠውጠው ኢላ ዘላ ተራኽብ ነታ ሪንግ ላይት كم ديليتان خطن قساقس التحقزة مالتي زيئة تا 360 دقري التزور ايانا زيئة حجيخنا أسرعينا مالتي أفكس كنا بلننا تحر كم ديليتان خطن قساقس كي حزا ታሽታን ደማለት ይታጠጠው ኢላ ዘላ አባቀስ ገርና ማስራይና ሶ ኦኬ ቅጽላ እዚ አላታት መጽእ ግጣብላት ሕዛ ድሕሪኡ እታ ላይት ሪንግ ላይት ኣብዚ ሕጂ ጎንፂ ክንጥቀም ይብልና ፎኪስ እዩ ምስኡ ከምዚ ኣፅማዓሳ ዓይነት ስለ ዝኾነ ክንጥንቀቀሉ ኢና ዘለና ርእይዋ ሕጂ ምስ ተኣስረት 360 ዲግሪ ናብ ድሌትና ከነዝራ ንኽእል ማለት እዩ። እዚኣ እታ ነታ ንካሜራ ተሓቁፍ ኮይና እዚኣ ፍሌክሲብል ከም ዲሌታ ካሜራ ናብ ኩሉ ንኽትንቀሳቀስ እትሕግዛ እያ። እዛ ሕጂ ዘእትኽዋ ከዓኒ ነታ ካሜራ እተሓቁፍ መእሰሪታ እያ ነዚኣ ሕጂ ከነእትዋ ከለና ቀስ ጌርና ከነእቱ ኣለና ጎንፅን ጥቀም ይብልናን ማለት እዩ። እታ ኣቐዲመ ዘእትኽዋ ከዓኒ ንኣስራ ማለት እዩ ምስኣ መታን ሽታ ቢል ኮይና ጠጠው ክትብለልና። ስለዚ ኣብ መወዳእታ ከዓ ነዚኣ ትመስል ናብ ድሌትና ዳይሬክሽን ከነንቀሳቀሶ ንኽእል ካሜራ ንትኹል ክንገብራ ንኽእል ዋላ ንጋድም ጌርና ከዓ ሓቂፋ ትሕዘልና ትኽእል ማለት እዩ። ኣብ መወዳእታ ነዚኣ ትመስል ማለት እዩ ዝተተኽለት እዚኣ ታ ኣዳፕተርያ ኣዳፕተር ምስ ኣይትመፅእንያ ኣነ ግን ብናይ ሞባይል ቻርጅ የ ድጥቀም ዘለኹ ማለት እዩ። እዚኣ እውን ሪሞት እያ
مس بلوتوث نتحاحزوموني ابزدلنايا بوتا خينا نكاميرانا كنترول نغبرو مالتي كنطفون كنولع نخل بريموت غيرنا كنقططرو نخل مالتي مس كمبيوتر ون اتحيزنا كنتقملا نخلينا كم اون مس لابتوب مس تابلت كنتحيزو نخلينا قال سالي قال خير يكون فوتو ناي فاميلي بريفات كاميرا سلازخونت يقريت اي تحزو لي فقدني يكونكن سوري اما وداتا غن نزت مسل مالتي بخمس منقدي ንቆጣጣሮ ንኽል ካለ ኽንገይሽ ከለና ናብነት ቫኬሽን ኽንገይሽ ከለና በታቲና አብጽቦ ቦርሳ ሒዝናዮ ንንቀሳቀስ ንኽሊና ጸገም ይብሉን ካለ እንታይ ክሕብር ደሊ ሰለስተ ዓይነት መብራህት ለዋ ብርትዕ ድበለ ማእኸላይ ህድእ ድበለ በትዝደለናዮ ኮንትሮል እናገበርና ክንጥቀመሉ ንኽል ማለት እዩ ስለዚ ሪንግ ላይት ነዚ አትመስል ማለት እዩ ቴንክ ዩ ስለስተ ከታተልኩምኒ ባይ ባይ